نحنا مزجنبار برجيدنا حمودو زلنا في اللي متكلاوي وإلنا نيرنا مات متكلاوي وانتلكا بحبار كتقالو سلو تقل عدل يلن مالتي ويكاني كابتي حديد نايقالسي وصيو مالو إلنا نأمن مالت زوم أحوات أولات برجيد حمودو جنبارا ابن زبولو مس أبوهم كامل كلاس تكونوا ممارس نايك أسي لو ميرير لو نتابع أوايد وجازلو أبي أحمد بمرقص بأواجهم أبعتوا له لو نتي إرترا هو قاعد أجازي أتو قداينايو حتى تتكاملت بحري يكون كالوتن أنت خوينهم لحرم الغاز السرعة زي عبيرنا نسزبنا خلنا نوصلنا وسانية كبلو ناتم قدنت زخونة قدايو سلازي زي بالصقنا زبهال جزءاتو كسفحفح زبقاقز زلو وراري حيليو إلا نأمن مالتي أبزي بنصور كنردو زلنا سرعات أبي أحمد بوليتيكاو مفطرو مبوقلو قباتي وراري عماسي بوليتيكاو سلطان كحزخ قالو بعمس ناي حزباوي نعبي تبليسي أبي ناتنتنا إرترا ويكال لونتنا إرترا كم 3 عامات سبصمه جيجا غيري لوسدو مالتي እቲ ህዝቢ ኤርትራ ዝገበሮ ቃልሲ እቲ ህዝቢ ኤርትራ በሰላማዊ መንገዲ አድሚጹ ኤርትራ ልዕላውነት ዘረጋግፀት ሃገር ያ ኢሉ 99.8 ድምፂ ዝሃበ ህዝቢ ኤርትራ እዚ ድምፂ እዚ ጌጋ እዩ ዝብለና ዘሎ ማለት እዩ ስለዚ ንአቢ ቅዱስ ጌርካ ንእስያስ ሰይጣን ጌርካ ምቕራብ ትክክል ኣይኮነን ክልቲኣቶም ሰይጣውንቲ እዮም ይዘረባ ማለት ስለዚ ንሕና ከዓ አንፃር ሰይጣውንቲ ክንቃለስ قدني مال تداغا من ديوتي ناي قدرت ملخت زمحلالف دخلت انا قريب بتحدي نسخام كسع مزلع على سبب سلطانات اب تسرع زلو ركب كم زلوك انا تمثل نفس خان معباين استقرصت ملختيا تقدامي تحستا بتخلاي تحستا نعوز نصبلو كم تبعلو كيروسيوم كوايلوا بعلو هذا عبب على السلطان وتدروا على السلطان مساهم كقالس تايك حجزوكم للناس شمو حماق سلازغونه نانا عبد الله خيصناح إلنا مقبال أبينايو كمزي لنا يوم مسبله دمبردو بلبونا يمسول حزلو زم سوات زبلي أنا قمتي غيره لزي أتات عزبتي كاب زعبو صمدون تخوينو جن مس سياس زلو هي واحد تقبلت صمدايو مس أبي خوينو كقالس يزبل زلو خاص صمدايو كانوا فيلي يقول نحنا أبي بزعبا لعلاونتنا إرترا بزعبا عصب إندات الزاربان كله هاي إذا زل عدل متان كي تملتنا أفنا نعصو انتلكا بكان الصغا بوليتيكاوي ناتنتكا حليفكا ذهبكا وي بوليتيكاوي ناتنتكا دشتكا حيل تخون الله معي ولا جنبار حدنة أورومو بعلكم مجلس وسي لولا مريت إرترا بحرة نهنا يكونن نبحر خنبل زواجا إثيوبيا وخلي يقولون له أجي أبزريو ولا كوا تازيت بتصحو إرترا مجلس النوص بزعبان ولا ونتا جنبار برجيتنا حمودكن أي سمعنا ديدو ولا دا خوي سمعوا مهم إلى مجلس وسي أبعدكن وتهدروا وتهلالوا انزلوا وتانت النبر كذا موقعنا مالو هاي المقبر زربا أبي أحمد نزي معبار
سلام زخبركن سمعت انت خطاتت لنا ريل سري لمون دقيمنا كم تقول تجزي المصو مسكبرات حوات مسينا لنا نايلهم معلتون كم تانا يبقى قدامي بزح نويح يكون تنقل تحتين كلوان مالتي سلازي ابصو بزبله حسابنا نهبلو عمق بزبله ملكعو اينا كنكيد حواتون مسيم الله مساي قاعد حد مساهم خبركم حوات مرحبا هبت غميك النها هذا المزمور مرحبا نصاب كمان لو ايه قرم سلمي تادا مزمور مسيادة دا سلم الكا ولا لما أنا سلم كأنها هو سلم أني له نصر أسباب بقي لني بق ده يبغى مباريا ينتهي حراي مو خمتي خبلو صنعخو كلت أرستات حيزنا عبن عمق بزبالة ملكة خنكيدنا وانا ودعوي كونتاتي جن كسجر زي بقول خوين تسمع عنكم حتى 5 تقدركو ناي قال سمعتنا نصحفو حتى له نسخة أبز حج وان زخي زولو بزميدياتات من ملاسات اللي يسخمون أب حدا أذكركم تخدوا لكم إذا تقبروا زولكم نجنبار تقالعوا زولكم تحقوا صلاة ديكو نبحث حدنا ديكو نتخدوا زولكم سلم تايكم قدمكم أفتنايتي إذا حبي صلاة أذكركم زي تخدوا زي تقدفوا زي حجة تقبروا زولكم أبحث حدك تحقوا صلاة نخيكون زبل الله موزي كما يمرأكم بقى خجي مري نصراف لو مخانه سادا أتسجرني لنا الرجاء فريمي كوب قدامي صبو اوكي بزغنا انا سب بقبو كرد انا كغير الله حدا مجمريا نحنا ابقالسي كل عالم زبحال نجر يلن ببهرياتنا غاني قدم حجي الى نيرماتيو تي هفتنان صغانانسي ፖለቲካዊ መርገጽናን ጽንዓትናን እዩ ኢለ ነይረ ማለት እዩ ስለዚ ሰብ እንታይ እዩ ክርዳእ ዘለዎ ዝብል ነጥቢ እዩ ሕጂ ንሕና ምስ ግንባር ብርጌድ ናሓመዱ ዘለና ፍልሊ መትከላዊ እዩ ኢልና ነርና ማለት እዩ መትከላዊ እዩ እንተልካ ብሓባር ክትቃለሰሉ ትኽእል ዕድል የለን ማለት እዩ ወይ ከዓኒ كابتي حديد نايكالسي وصيوم الله إلنا نأمن معه سلام تاعي زول حتى نحنا زي إثيوبيا زمرح زلو حيلي سلفي بلسقنا مالتيو بتدقاقامي لعلاونتنا إرترا كدفر مغانو زدفر مغانو بتدقاقامي قلتنا نعمات حجي سئلنا نمصلام زبلنايو ነገር አይኮነን ሰብ እቲ በኢትዮጵያ ወይ ከዓ በሰልፊ ብልጽግና ዝኸይ ዘሎ ፕሮፓጋንዳ ብትክክል ክከታተሎ ክኽእል ኣለዎ ማለት እዩ እዚ እውን ከም ተራ ዘረባ ጌርና ክንወስዶ ኣይግባእን ስለዚ እዚ ብልጽግና ዝበሃል ግዝኣቱ ከስፋሕፍሕ ዝበጋገዝ ዘሎ ወራሪ حيليو إلا نأمن مالتي سلامنتاي نحنا كم كلتا قربيت هاجر إيرتان إثيوبيان حبيبنا كن جوعزا لنا إلو زأمن يكون مالتي انتاي زوزلو كيف بحري بحرياوي دوبنايو عصب كا واننت ناتنايا سلازي واننت ناي عصب كنملسنا انت بحيلي انت بفتوتي زبل زلو مالتي زخاني ابستفل عليه مدرخ ابزرخو بوقطامي يزاربو له مالتي ولا بقدما يلنا نيرنا ابزي اباي قدب كمرق انكلو شح عمت كنفتحو زي نخل زنبرنا شجرنا يا اباي فتحنا ስለዚ 30 ዓመት ዝተፈጸመ ጌጋ ንምእራም ብዙሕ ከቢድ ኣይኮነን ኢሉ ነይሩ ማለት ታይ ማለት ሕጂ ቀዳማይ ኢልና ነርና ማለት ኣብይ ናጽነት ናይ ኤርትራ
ويكال لونتنا إرترا كم كان 30 عامات سبت سما جيجا جريد وصلوا معك التهزبي إرترا زجبرك ألسي التهزبي إرترا بسلامة من جدي أدميسو إرترا لونت زرقاقص حجر يا إلو 9 نتوي شمونت دمس ذهب هزبي إرترا إز دمس زي جيجايو جبلنا ذلو مالتي بزوانا جن حجي إذا كله زي بإثيوبيا نداخدن كله قالوا المجتمع كنا صباح جمرة دحر صباح جمرة ندات بحاله مجتمع تهزبي بنايسنا أمره كنا تيساق مهلاون لنا هزبي إثيوبيا هون هزبي إرترا مالتي حجي بزنتايز مسألة نتبي إذن ده تبهالن كله يحج زربا مال إذن ده تبهالن كله إذا جنبار برجدنا حمدو زبهال حيلي نزي أصفحفحن ورارن زغنة التحساسات تقبلوا بإثيوبيا خوينا لو تكمس يخيليه يزولنا ذلو مالتي ترايدو سيكوننكا إذي بإثيوبيا زجبر ذلو بروباغندا فلسم أي سمعنا يون نحناكو هجراويان أي كونان زعبا عسب أي قدسنان عسب العنان لازين فلت انتاي بزعبا عسب كنزو أوي مبال يوم زولنا ذلو مال فلذ بخلا أزاربا انتاينا كنبل بحسر زبالة إذي جنبار برجدنا حمدو زبهال حيلي نتي أصفحفحي وراري التحساسبا ما يبلصقنا تقبلوا زخي زلو حيلي مالتي بخلا أزاربا لعلاونتن حدنتن ما يهزبي إرترا أو واقع عداقا زأثوي حيلي مالتي حجي قال يوم انتهي بلو مسلكا هبتي نحنا كو عسب سمع كي شيء أين خلينا انتهي سلطان دلنا يو نحنا تعصبكم تحت سياسي عزلا السياسة بجدة انتهي جيرو نحنا انتهي نفل انتهي تسامعوا قلبا وراري زغني التحساسبا ندا سمع كان كلها كم زي سمع كاموهان بعلا نتوراري التحساسبا مدقافي مالتي ስለዚህ نحنا زي جنبار زبهال جنبار برجنا حمدو زبهال حيلن بمثكل تفلالينا علنا ስለዚህ እዚ ግንባር ብርጌድና ሓመዱ ዝበሃል ሓይሊ ካብ ናይ ቃልሲ ካብቲ ፍትሓዊ ቃልሲ ህዝቢ ኤርትራ ሸተት ኢሉ ወይ ከዓኒ ሓዲዱ ገዲፉሎ ኢና ንብል ማለት እዩ ብኸላ ኣዘራርባ ንወራሪ ኣተሓሳስባ ወይ ንኣስፋሕፋሒ ኣተሓሳስባ ናይ ሰልፊ ብልፅግና ተቀቢሉ ዝኸይ ዘሎ ሓይሊ እዩ ኢልና ንብል ማለት ስለዚ እቲ መትከላዊ ፍልሊና ኣብዚ ማለት እዩ ንሕና ኤርትራ ልዕላዊት ሃገር እያ ዶባት ናይ ኤርትራ ክቋራረስ ክሸራረፍ የብሉን ኢልና ንኣምን ሓድነት ናይ ህዝቢ ኤርትራ ክዕቀብ ኣለዎ ኢልና ንኣምን እሶም ከዓ ብዛዕባ ዓሰብ ኣይግድሰናን ንሕና ኮ ናይ መሬት ተጣበቕቲ ይኮንና ናይ ህዝቢ ተጣበቕቲ እምበር እንዳበልካ ዝግበር ምስምስ ኣብ ትሕቲ ዝኾነ ይኹን ኩነታት ቅቡል ኣይኮነን ኢልና ንኣምን ማለት ሕጂ እቲ ብኤርትራ ዘሎ ስርዓት እንታይ ዓይነት ስርዓት ንዓና ትምህርቲ መቸም ኣየድልየናኒ ኣብ ህዝቢ ኤርትራ እንታይ ዓይነት ወፅዓይ ይበፅሕ ኣሎ ንዓና ብዙሕ ትምህርቲ የድልየናኒ እዚ ብኤርትራ ዘሎ ስርዓት ፀረ ህዝቢ ድዩ የስ ክውገድ ኣለዎ የስ ክንቃለሶ ዘለና የስ ግን ከዓኒ ንልዕላውነት ናይ ኤርትራ ምዝደፍር ሓይሊ ኮይና ክንቃለሶ ኣለና ዝብል ሓይሊ እንተሃልዩ ጥራይ እዚ ግንባር ብርጌድ ንሓመዱ ጥራይ ኣይኮነን ዝኾነ ሓይሊ ካብቲ ፍትሓዊ ቃልሲ ህዝቢ ኤርትራ ወይ ካብ ሕቶታት ህዝቢ ኤርትራ ሸታሕታሕ ኢሉ ብኣቋራጭ ፖለቲካዊ ስልጣን ንክረክብ ወላ ምፀላኢ ኮይኑ ወይ ከዓ ምስ ፋሕፋሕቲ ኮይኑ ክጓዓዝ ዝሓስብ ዘሎ ሓይሊ እዩ ኢልና ንርኢ ማለት ስለዚ ብመትከል ተፈላለዩና ኣለና ማለት ብመትከል ካብ ተፈላለና ከዓ ይትሕቶ ሕጂ
إذا حيل زي نقالوسو يلخون لأمبر يتحطوا معه نقالوسو لك خمسة لاي لك كم يقدف لك كم أبي نقالوسو حيل يخون لأمبر بمنم تأمر مسؤوز الزامد ولا حنتي نتوي يبلنا المالتي فلذا بخلا الزاروا نحن انتينا نري صره حزب إرترا من ينتلنا سياسي أبون بتمثالي صره حزب إرتران لعنة إرترانيو إلا نأمن معه فلذا كلتياتهم حدا حيليهم حدا بحر زلوهم سرعاتاتهم مالت فلذا نأسياس زي قدوس جيركا نأبي قدوس جيرو زخيد حيلن تهاليو برقص وي عمي بوليتيكاو فلتات زي بلو خون الله وي كا كونيلو أساساي ناي أصفحفحي التحساسوا خوين الله مالتي كساب حجي بزخدنا يوم انقد مجمريا زي جنبار برجينا حمدو نابلبو نخملس بزح سعري جرناينا دحراي جن كسمعه من كلها بتعمي زدنصو زحفر والمات نحنا بزعبا لونتها يقدسنان نحنا بزعبا عصبا يقدسنان نحنا هاجراويانا يكونان تراي كميجرنا ولا نسياس من الشيطان كوين كام زولو مات نحنا بتشما بإفرا شيطان كنا مصاين كالسن جا فلت يا مات شيطان حيز كان ابغى نفس لزخيل فلازم الشيطان كنا الشيطان نودو كوين بلنا شيطان بشيطان دا اللون دو نفلطو شيطان مات ولا كنت مثالي كون انت زي كونه هارته ولا تمثالي كون انت زي كونه تايز بحال مثالو كابزي تفلطو املاخي تفلطو شيطان زبال مثالي له مات ياس تمثالي كون عيلي يعني امني املاخ كل جزيس قدوس ስለዝኾነ ሰይጣን ካ ሰይጣን ስለዝኾነ ማለት ግን ኮሙ ዝበሃል ምሳሌ ኣሎ ኣብ ናይ ትግርኛ ምሳሌ ማለት ስለዚህ ለሓደ ሰይጣን እሰያ ሳውዲካ ሰይጣን ዝኾነ ስርዓት ናይ ሰልፍ ብልጽግና ሒስካ ክትመጽእ እንተኮይንካ ኣብ ትሕቲ ዝኾነ ይኹን ኩነታት ንሕና ቅቡል ክንወስድ ኣይንኽእልን ማለት ስለዚህ እዞም ክልቲኦም ስርዓታት እዚኦም ክንሪኦም ከለና تمالي بحنساب تمحازيوم أب حزب تግራይ ዝፈጽሞ በደል ንፈልጥ ኢና تمالي ክልቲኦም ተመሓዚዮም ብዙሕ መንእሰይ ኢትዮጵያዊ መንእሰይ ብዙሕ ኤርትራዊ መንእሰይ ክሃልቕ ከም ዝገበሩ ንፈልጥ ኢና እቲ ኢትዮጵያ ዘለዎ ኩነታት እውን ንፈልጥ ኢና ስለዚ ንኣቢ ቅዱስ ጌርካ ንእስያስ ሰይጣን ጌርካ ምቕራብ ትኽክል ኣይኮነን ክልቲኣቶም ሰይጣውንቲ እዮም ይዘረባ ማለት ስለዚህ نحن አንጻር ሰይጣውንቲ ክንቃለስ ግድን ይማል ስለዚህ ግንባር ብርጌድ ንሓመዱ አይ ሰማዕኩን ወይ ከአና አቢ ሰይጣን አይትበሉ ወይም ዝብሉና ዘሎ ማለት ውሉና ከለው ካብ ኢትዮጵያ ንልዕላውነት ናይ ዓሰብ ክደፍር ኣይሰማዕናን ብሉሎ ማለት ነዚ እንዳበሉን ከለው ልክ ከም ተቃለስቲ ርኢኻ እንታይ ኮይንኩም ኣብ ክንዲ ሕድሕድ ትጋራጨው ሽግርኩም ዘይተፈትሑ ወይ ድማ መፍቶ ፀላእዶ ትገብሩና ያለኹም ዝብል ነጥቢ ማለት ሕጂ ብንጹር ክንዛረብ ብዘይ ሕፍረት ማለት ኣብ ፀላኢ ሲያስ ፀላኢ ግንባር ብርጌድ ንሓመዱ ኣብ ጎኒ ፀላኢ ተሰሊፉ ኣሎ መች ስለዚ ኣብ ሕቕፎ ናይ ፀላኢ ተሓቂፉ ዝኸይድ ዘሎ ኣካል ናይ ፀላኢ ደኣምበር ሕቶ ናይ ህዝቢ ኤርትራ ንምምላሽ ዝተበገሰ ሓይሊ ኢልካ ክትርኢ ዝከኣል ኣይኮነን ማለት ስለዚ ኣብዚ ፍልሊ ኣለና ማለት ትፍልሊ ከዓ መትከላዊ ንብል ኣለና ማለት ካልኣዊ ግርጭት ተኮይኑ እኮ የስ ካልኣዊ ግርጭት ብሰላማዊ መንገዲ ክንፈትሖ ኣለና የስ ይትሕቶ መፍቶ ፀላኢ ከይንኸውን ኣብ ሕድሕድና ምትህርራም ምፅላም ክህሉ የብሉን የስ ይትመልሲ እንተዳ ናይ ብሓቂ ንሶም ሕቶ ናይ ህዝቢ ኤርትራ ንምምላስ ኣብ ቃልሲ ኣለዎ ኢልና እንተሪኢና ማለት እዚ ሕጂ ንቕል ዓለም ኢልና ንገድፎ ነገር ኣይኮነን ኣብ ቃልሲ ንቕል ዓለም ዝበሃል ነገር የለን ግን በቀዳማይ እንታይ ኢለ ነይረ ሃብቴ እዚ ናህና ፖለቲካ እዚ ናይ ኤርትራ ፖለቲካ ሎሚ
درجة أنفتو تفيئو استحواوسه كنتات مهلاوي لاندر مال وا مسبل صقنا خوينو نوراري اتحساسبا ناي ابي اي سمعكون اندابلن كلو وا اب كند مسኦም ننحرتكم تغبروت قالسس انصار حدا صلانا ايرتاز يتغبرو زبل موغوت بمنم تامر كون ايكونن وي لواهنتيو وي كاني عمو زبله بسلت زلو بوليتيكا زي مفلاتي مالت ናይ ተረድኦ ፀገሚ ማለት እዩ ናይ ተረድኦ ፀገሚ ማለት ስለዚህ نحنا ግንባር ብርጌድ ንሓመዱ ንኣስፋሕፋሒ ንወራሪ ኣተሓሳስባ ሰልፊ ብልፅግና ተቐቢሉ ክሳብ ዝሃለወ ኣብ ቃልሲ ኣሎ ሕቶ ህዝቢ ኤርትራ ንምምላሽ ዝጎይ ዘሎ ወይ ከዓ ዝፅዕር ዘሎ ኢልና ይንኣምን ኢና ለከ ኣካል ናይ ፀላኢ ኮይኑ ኣሎ ስለዚ ንቃለሶ ሓይሊ ይኸውን ዳእምበር ብምንም ተኣምር ምስኡ ዘለና ግርጭት ካልኣዊ ርኢና ንገድፎ ነገር ከም ዘይኮነ ርዱእ ክውሰድ ክኽእል ኣለዎ ዝብል እምነት እዩ ዘለኒ የቐኒለይ ማለት ብጣዕሚ ፅቡቅ ሓወ መዝሙር ኣብዛ ትበሃል ፀንሐት ሃልያ ትምላእ ወዲ ዋን ይኹላ ዘይገድፈልና ደሎ ቅሬታ ይተቕርብ እንታይ ክውዳእ ኢልካዮ እንታይ መዝሙር ሓወይ ዝኩሉ እንታይ ናይ ናትና ናተሓዲቕና ኮይኑ ኣሎ ሕጂ እንታይ እዩ ንፀላኢ ዕድል መሃብ ደይኮነን ኣብ ሓደ ዕትኩም ኮይኑ ፀላኢ እኮ ረሲዕኩሞ ዝብሉ ብዙሓት እዮም እቶም ከምኡ ዝብሉ ዘለዉ ጅግና እንታይ እዩ ሓቂ ሓቁ ምዝራብ እዩ ፀላኢ ንብሎ መን እዩ ንፀላኢ ከመይና ንጥምቶ ስርዓት ይግደፍ መሰረታዊ ፀላኢ ናይ ህዝቢ ኤርትራ ናይ ሃገር ኤርትራ ነው ነዚ ከዓ ንቃለሰሉ ኣለና ዝገደፍናዮ ዝረሳዕናዮ ኣለና ግን ከዓ ብቐንዱ ስርዓት ይግደፍ እቲ ምስኡ ኮይኑ መሻርክቲ ኮይኑ ኣብ ርእሲ ህዝቢ ትግራይ ግፍዒ ዝፈፀመ ኣብይ ኣሕመድ ሎሚ ዓይኑ ብጨው ሓፂቡ ኤርትራ ልኡላዊት ሃገር ክትከውን ኣይነበራን እዚ ኣገባቢና ኣፍ ደገ ባሓፂ ኢና ህዝቢ ኢትዮጵያ እኮ ኣይተሓተተን ግዚያዊ መንግስቲ ነይሩ ኣብ ኢትዮጵያ ስልጣን ኣይነበሮ ስልጣን ይኮነን ከምኡ ዓይነት ውሳኔ ክውስን ካልእ መዓት ማእለያ ደይብሉ ገፈት መፈት ኣብ ርእሲ ልኡላውነት ህዝቢ ኤርትራ የዝንብ ንሪኦ ኣለና እዚ የዝንብ ጥራሕ ደይኮነ ንኩናት ኩሉ ኣሎ ዝበል ዓቕምታቱ ይዳለወሉ ኣሎ ስለዚ ንሕና ብንጹር ኣብ ዝኸነቐምጦ ዘለና ስርዓት ይግደፍ ፀላኢና እዩ ንቃለሶ ኣለና ኣብ ርእሲ ስርዓት ይግደፍ ምልስላስ ይኹን ምምሕያሽ ዝገበርናዮ ነገር የለን ምክንያቱ ዝመሓየሽ ስርዓት ስለ ዘይኮነ ብቓል ዝተሳዒሩ ክጓዓፍ ዘለዎ ነገር እዩ ይኹን እምበር ምስ መን ኮይንና ንቃለስ እዞም ኣሕዋት ኣባላት ብርጌድ ንሓመዱ ግንባር ኣቑምና ዝበሉ ምስ ኣቢ ኮንካ ምቅላስ እቲ ቁኑዕ መማረፅ ናይ ቃልሲ ኢሎም ይርእዩ ኣለዉ ስዝን እዚ ሓደ ካብ ቀዳምነታት ናይ ቃልስና እዩ ብመትከል ከዓይና ንፈላለ ዘለና ንኽዕረዩ ንኽእርሙ ብዙሕ ነገራት ኢልና ኢና ካብ ዝገደደ ናብ ዝገደደ እዮም ዝመሓላለፉ ዘለዉ ስለዚ ከዓ ብንጹር ንምዝራብ ኣነ እኮ ይኮንኩን ደለኹ ኣብ ዓሰብ ኣነ እኮ ይኮንኩን ደለኹ ኣብ ኤርትራ ኣይኮነን ዘዛርብ ነታ ብኣዋጅ ዝእውጃ ዘሎ ኣብይ ኣሕመድ ብመርገፅ ብኣዋጆም ኣብ ሕቶ ልኡላውነት ኤርትራ እዋጋ ዕዳጋ ዘይኣቱ ጉዳይና እዩ ሕቶ ተጠቃምነት ባሕሪ ይኹን ካልኦትን እንተ ኮይኖም ድሕሪ ምልጋስ ነዚ ስርዓት እዚ ዓቢርና ምስ ህዝብና ኮና ንውስኖ ውሳኔ እዩ ክብሉ ናቶም ግድነት ዝኾነ ጉዳይ እዩ እዚኣ ክብልዋስ ይትረፍ
أبي أحمد وريره بحيلين عصب كملسيه نيرترا غوبتي نيرترا كزاه غبراي خالن كالن أي سمعنا أن يمزورنا دلو أبزي أمل لسلاسايت دلن مغنياتو السوم بعلامة يبلو اللو ربحهم بمجد أحمد أبي أحمد موانا ينصر له نحنا ربحنا بقال سيزبي إرتامبر بناي أبي أحمد ناي ورار علمي أي من لسن أب عام هزبنا مسريتنا قال سنا نكاي ينمو حصر سرعات إسياس بقال سنا يز السعر ورارة تحساس بناي أبي أحمد إرترا أي تغييرن إرترا أي تلوتن إرتراون أي تفرسن أي فقدن فرس لذا أبزن تايو كنتلا بيلوم ومس صندوق مسوي يقدفهم وجينهم كويلهم نبامي قال يوم نسوم كتعمل لهم نسومكم غيب لنا لنا أكنيا بوليتيكا ومرقصنا خم نصار دحراين باللينا مرقصنا أبحثوا له لونة إيرترا أبينا يبوتا حلو بزي قدس نورالي التحساسوانا أبي أحمد انت زي كونينكا مسلينا بعديها سيزغان احنا نتو مسلينا بعد زغونا التحساسباتات نكالسهم نخلنهم معرة نصلاينا نكايدو قالسي معرة قالس نكايدو له أبزي بزي مولوال أتي كبهالن خيادن زلوه نستم نزوم أولادنا يزجنبار قدم زل على طلبات تداغامي زي أملو برجينا حمودو زرائي مجمع زرائي من مقال نكون السهم يهم كتالي وتخلقان السهم يهم حدا نفسهم نزاته دلوات قورو مش كله ذاتي مش كله ترادادو أزين بالنيرنا برجينا حمود زبالة بعد سابع يلن يلو هذا قال معلتات توم أولاد برجينا حمودو نايت ختم بعد سابع مجلس تاتهم صوصوها حسوتيهم عصباتيهم يلو كحاتيهم تلمتيهم يلو سلازي نحنا حدنا يكوننا نتهلال خدلنا مرقصاتنا هنا ننصر ذلنا السم عيني بالله سني بالله كل حسوت النابلو جلوبال زبالة يلن سجلوبال شجري بلنان شجر انتليو بس أمريكا يدور أمريكا يفتحوا شجرهم أب أمريكا كم مخالفة تيرو أب أوروبا كم مخالفة تيرو أب كهلك في العالم أبي تيجي أب أوغندا كم في الله فتيرو إذن غير فتر ناتكا ناي مريح ترى تتصوت يزلكا نزغن دلوات يكون سلازي نمنتايكم نصلاء قديفكم لو منا بحدحتكم غيركم مزبل نصلاءن مسكال ناي غروي نصلاءن كوين خسرح زدلي التحساسبه بمعرينا نقالسو زلنا بمعري مرغزنا نصيرنا كون الله نبلو حساب نقرب لنا نعنا زماساسل حساب زلو ملي إلو نعوم زدقف حسابات كامل إلو قندما بحسابنا تفلالي ناس لزلناس خبابيرنا هنكيد التولى الخناتات أيكونن مغنيات الصم بخندو نايكالت سلائي مسارح خوينهم يمزلو أنا هزبنا نايهاجرنا مسارحين أكل نايت تصنحن زقصر نزلو أزباو قالسينا ينوح حصر بناي بعلنا بعنا عقم تراحيو أبي إرترا زلو سرعة خير زلو وزبل مرقص يزلنا ساتهم كا مس أبي أحمد كونكا سرعة مقياري مرقصهم أبي أحمد كا جونوسايدري أب تقراي مسي زفطرو هلكيت أب إرترا هو حزو صقم يبلون
ኣብ ትግራይ ከይዱ ዘፈሰሶ ደም እንወላ ኣብ ዓዱ ኣብ ኣምሓራ ክደግሞ ንርኢ ኣለና ኣብ ኦሮሞ ክደግሞ ንርኢ ኣለና ምዝ ዓይነት ስርዓት እዚ ኮንካ ክትሰርሕ ምድላይ ስርዓት ክትቀይር ምድላይ ሕሉፍ ሓሊፎም ዋላ ምስ ሕሜቲ ኮና ስርዓት ኣስመራ ከነውርዶ ኢና ይብሉና ኣለዉ ኩሎም ከኣዚኦም ደማውያን ፀላእት እዮም ፀረ ህዝቢ ዝኾነ ተሓሳስባ ዘለዎም እዮም ነዚና ንኩንን ንቃለሶን ዘለና እዚ ኣነ በዚኣ የድሪያ ኣብዚኣ ተሕፅር ብልካ ተሸን ኣባ ከለኻ ሲ ሓራይ ኣባ ከለኻ ሓደ ኣባል ኣመራርሓ ናይ ግንባር እንታይ ኢሉ ነይሩ ገለ ዘረብኡ ላዕለዋይ መራሒ መኮንን ናይ ኢሳያስ ክፅምበረና ሓቲቱና ነይሩ ግን ሕማቕ ተግባርን ስምን ስለ ዘለዎ ይተቐበልናየን ትብል ሰሚዐ ነይረ ኩሎም ሕማቕ ስምን ሕማቕ ተግባርን እዩ ዘለዎም ኩሎም ቶም ኣብ ትሕቲ ህግደፍ ዘለዎ መኮንናት ስለዚ ንሕና ከመይ ምርኣኻዮ ናብዚ ደላይ ፍትሒ ክፅምበር እየ ተዝብል ከምኡ ክበሃል ይከኣል ድዩ ሓፅር ኣቢልካ እዚ እንታይ መስለካ ተደጋጋሚ እንድዩ እቲ ናይ ጉድለት መልእኽቲ ዝመሓላለፍ ንክልተ ነገር እዩ በቲ ሓደ ንስኻ ክሳዕ ምስ ዝለዓሉ ሰበስልጣናት ኣብቲ ስርዓት ዘለው ርክክብ ከም ዘለካ ንክትመስልን ነብስኻ ንምዕባይን ዝተቐርፀት መልእኽቲ እያ ተቐዳሚት ትሕዝተኣ በቲ ካልኣይ ትሕዝተኣ ንዕኡ ዝነፀብሉ ከምቲ ባዕሉ ኪሮስ ይሁን ከማ ኢልዋ ባዕሉ ሓደ ዓብ በዓል ስልጣን ወታደራዊ በዓል ስልጣን ምሳኹም ክቃለስ እንታይ ክሕግዘኩም ኢልናስ ሽሙ ሕማቕ ስለ ዝኾነ ነኖ ኣብ ደለኻ የፅናሕ ኢልና ምቕባል ኣብኢናዮ ሓደ ኣብ ቃልሲና ዘለና ሽሙ ፅቡቕ ይኹን ሕማቕ ዝኾነ ይኹን ተራይ ሃልዎ ኣብቲ ስርዓት ዘየገድስ ኣብ ስርዓት ወላ እውን ኢሳያስ ሕጂ ኢሳያስ ባዕሉ ምስ ኩሉ ገበናቱ ኣነ ናባኹም ኢደ እሂብ ኣለኹ ናባኹም ተሓዊሰ ኣለኹ እንተኢሉ ኣካል ናይቲ ቃልሲ ኣይኮንንስ ሓንቲ ሰዓት ክትተርፋ ነቲ ስርዓት ንምውዳቕ ዝሕወሰና ኣካል ናይቲ ፀላኢ ኣካልና እዩ ምክንያቱ ሓደ ሂወት ናይ ምድሓን ዕላማ እዩ ዕላማና ከም ተቃለስቲ መስዋእቲ ናይ ምቅናሲ ዕላማና ከም ተቃለስቲ ፈረድቱ ናይ ኮናን ነቲ ስርዓት ራሕሪሑ ክመፀካ እንተይልካሲ ሃንጎፋ ኢልካ ተቐቢልካ ተሳትፎ ጥርጠር ኣለካ ብርእስዩ ትዕዝብትታት ኣለካ ብናትካ መሓውር ጌርካ ቀዳማይ ቦታ ከይትቦ ትኽእል ኢኻ ስጋዕ ተፅንዖ ኣብ ውሱን ቦታ ትገብሮ ትኽእል ኢኻ ግን ነቲ ስርዓት ራሕሪሕዎ ምምፃእ ዝህቦ ሽምን ዘትርፎ ፅልዋን ስለ ዘለዎ ላ ሽምካ ሕማቕ ስለ ዝኾነስ ኣይንደልየካን ኢና ክትብሎ በፍፁም ናይ ቃልስን ናይ ተቃለስቲ ባህርን ኣይኮነን ሕጂ ኣብዚ ዘርእየካ ሓደ ተቃላሳይ ኣቐዲሙ ዝርኢ ኣእምሮን ኣቐዲሙ ዝርኢ ኣተሓሳስባን ከመይ ይውንን ፀላኢ ክሰዓር ወላ ሓንቲ ሰዓት ትትረፎ ኢዱ ንዝህብ ናባኻ ዛሃፅ እምበር ንዝደሊ ትቕበሎ ኣካልካ ትገብሮ ኩልና ከዓ ፅባሕ ንጎ ኣብ ፍርዲ ክንቀርብ ኢና ንዑ እትፈልጠሉ ሕማቕ ኣለካ እትፈልጦ ሕማቕ ሽም ኣለካ ኣብ ሕጊ ተቕርቦ ሕጂ ግን ኩሉ ነቲ ስርዓት ክገድፎ ኢና ንቃለስ ንምንታይ ዳ ትቃለስ ኣለኻ እቲ ስርዓት ራሕሪሕዎ ንክመፅእ በዓል ክስቶ እኳ ገዲፎሞ ኢሎም እቶም ንዑ መሰልቲ እውን ክሕወሱኻ ኢኻ ትደሊ ምክንያቱ እስኻ ሓቋፍን ሓብሓብን ምዃንካ ኢኻ ትርኢ ዘለኻ ብናይ ትማሊ ገበኑ ንስኻ ምስ መፀ እንተፈሪትካዮ እንተኣሲርካዮ እንተቐቲልካዮ እቶም ካልኦት ክስዕቡካ ይክእሉን እዮም ሰውራ ኤርትራ እኳ ብዝለዓለ ስልጣን ናይ ስርዓት ዝነበሩ ብቐንዱ እውን እቶም ኮማንድስ ኮይኖም ወታደራት ናይ ሃይለ ስላሴ ኮይኖም ዝቃለሱ ዝነበሩ ኣብ ቃልሲ ይቀይርዎ ተቃለስቲ ገይሮ መራሕቲ ኮይኖም እውን ኣትዮም ሓይልታት መርሑ ነይሮም
حجي أبصلاي سلزلون دحر زي تقبلوا خونكا أبصلاي كل حماق شم نيرو يلكان دحر شم تمارس كونكا السخا نايت قالس مسألة وفتح غتم صدق على الزلة خيكونكا انت ايت مسألة وناي قالس لو تقول اي تفلطوني غاب تكبر سلازي حديثو مناس عبد الله يصنع حدنا ايو حجي بغلتا نغير يريا بتحادش نخو عقبن كلادن كم دلوم زلعلو سلطانات كيترفو مكنونات كيترفو كم زراخبون مساتهم ناي مرخاب كنت كم زلوون لنفس خان مغلاص عبي خان مغلاص يو استغبر بروباغاندا بتخلاي شنو دماني كونيلكا نتقالسي انت يوم حجستي علاماتات نايتي تقلاساي اتصلا انصنح حيلي كتصنبنكان نتصلاي راح يحوخ منصني غاتقالس نبر درجو سلطانو بوتو ولا تشفشف ناي بيت فرد حلافي نبر بمقطقات استفلطه يخون دحنوتو حليخه تقبلو لسرعه راح يحوخ منصك اذا عند مغبر اذا عند زغبر كمزيلنا يوم مسبله دمبردو بلبونا يمسرح زلو زم سبات زبلي انا قمتي غيره لزي اتا تعزبتي كاب زعبو يا بطعم صبغ نصرات له كانوا قرب شففنا تبلتغلها مريم نحاول سلطنه نيشتي كبلوز دلي نغر علني ابناي بقى اصبر كانها هو ابناي بقداماي مغلصيو زي امنتنا زي بلنايو زي مرقسنا زارب سلسمعكو انت دا لب اللي هو هينو كرم سلازلوي ማለት لግንባር ይቃወሙ ካብ ሃለው ኢሉ ማለት እዩ ንጽምዶ ቀጣይ ድጉፍ እዮም ኢሉ ማለት እዩ ሓንቲ መዓልቲ ንሕና ንጽምዶ ንድግፍ ኢና ዝብል ቃል ካባና ሰሚዕ ይፈልጥኒ ሓንቲ መዓልቲ ولا اني تقلاساي هنجماون لكيمو غريمني هنجماون كوم إلى دقيفو نصمدو يزبل براو حجي حنت معلت نحنا صندوق قنوع فتحيو إلنا نفلتنا مال الصندوزي نفتو نسلا قنوع هيكونان إلنا أنا مرقسنا أنا سيرنا دقيمو كلمة طيقاتنا كرئي عدمو مالتي أجي ግን ሕጂ እዚኣ ክትንፀር ዘለዋ ነጥቢ ግን እቲ ህወሓትን ይግደፍን ዝገበርዎ ፅምዶ እዩ ግንባር ብርጌድ ንሓመዱን ኣብይን ዝገብርዎ ዘሎ ከዓ ፅምዶ እዩ ማለት እዩ ሓደ ተመሳሳሊ ፍልሊ የብሉን ስለዚ እቲኦም ምስ ኣብይ ፅምዶ ገይሮም ኣለዉ እቲኦም ከዓ ምስ እስያስ ፅምዶ ገይሮም ኣለዉ እዚ ፅምዶ እዚ ከዓ ቆኖ ኣይኮነን ክልቲኡ قناع يكون لنا من هنا ስለዚህ زي مرقصينا زي مرقصهم يلو خغلص تخكل አይኮነን እዚ ከዓ ክብሪ ዘይህብ ምዃኑ ክፍለጥ ክኽእል ኣለዎ ኣነ ብመርገፂና ኩማጎተና ወላ ሓንቲ ፀገም የለን ዘይ መርገፅና ግን ዘይ እምነትና እምነቶም እዩ ኢሉ ናብ ሰማዕቲ ከመሓላልፍ ትኽክል እዩ ኣይብሎን እየ ስለዚ ጽምዶ እንተኮይኑ ግን ምስ እስያስ ዘሎ ብህወሓት ተገብረ ጽምዶ እዩ ምስ ኣብይ ኮይኑ ክቃለስ የዝብል ዘሎ ከዓ ጽምዶ እዩ ካልእ ወላ ሓንቲ ካልእ ፍልሊ የብሉ ማለት ንሓና ግን ሓደ ነገር ከዓ ክንሕዝ ኣብዚ ሕጂ ኣብይ ንህዝቢ ኢትዮጵያ ከኽብር ዘይከኣለ ንህዝቢ ትግራይ ከኽብር ዘይከኣለ ወይ ከዓ ንህዝቢ ኢትዮጵያ ቦምብ ደዝነበ እሞ ሕጂስ ፈታዊ ናይ ህዝቢ ኤርትራ እዩ እዮም ዝብሉና ዘሎ ብካልእ ኣዛረባ ኣብ ኤርትራስ እዮም ዝብሉና ዘለዉ ኣብ ኤርትራስ ኣብይ ህዝቢ ኤርትራ እዚ ስርዓት እዚ ኣልጊሱ ዴሞክራሲያዊ ስርዓት ክትክል ይድግፍ እዩ እዮም ዝብሉና ዘለዉ ማለት እዩ ስለዚ ኣብዚ እንታይና ክንብል ወላዞም ሕጂ
قال أحوات اتقالسي أو حدكم أب كنت تقبروس قدم أي صلاة زي تقبروا زبل أنت اليوم قبلوا هنا ويدماني كابتي قالسي كي هسه زبقس مخانو يرد أنايو قل كعا صلاة فتاون كتنصر كتكل على كبقدم أي لين يرد أب قالسي فتاون صلاة من صار بتخكل أجد داسنا في قالسي معه ስለዚህ ኣብዚ እዋን እዚ ዓብይ ፈታዊ ህዝቢ ኤርትራ እዩ ዓብይ ዝብለ ዘሎ ንሰምዓና ኣለና ማለት ብልፅግና እንታይ ይብላ ኣሎ ንሰምዕ ኣለና ማለት ኣብ መዓልቲ ማለት ስለዚ እዚ ብልፅግና ዝበሃል ሰልፊ ፈታዊ ህዝቢ ኤርትራ እዩ ዝብሉና እንተልዮም ኮይኖም ኣይፋሉን ኢና ንብል ንሕና ማለት ኣይፋሉን ፀላኢ ህዝቢ ኤርትራ እዩ ፀረ ልዕላውነት ናይ ህዝቢ ኤርትራ እዩ ፀረ ረፈረንደም ህዝቢ ኤርትራ እዩ ጥራይ እሱ ዘይኮነ ምስ እስያስ ተሻሪኹ መዓት መንእስያት ናይ ኤርትራ ዘጥፈአ ወይ ከዓ ጆኖሳይድ ዝፈፀመ እዩ ኢልና ንኣምን ማለት ስለዚ ንስኻ ምስ ሓደ ጆኖሳይድ ዝኾነ ምሕዝነት እንዳገበርካ ከለኻ ንነፍስኻ ቅዱስ ጌርካ ምርኣይ ወይ ከዓ ንሕና ንኡስ ከም ቅዱስ ጌርና ወሲድና መቃልስትዮም ሓቢርና ክንቃለስ ክንክላለና ሽግራትና ክንፈትሕ ኣለና ኢልና ክንርኢ ኣነ እንታይ ክብል ደልየ ፖለቲካ ኮቕል ዓለም ኣይኮነ ወይ ቃልሲ ቅል ዓለም ኮይኮነ ናይ መርገፅ ናይ እምነት ጉዳይ እዩ ማለት ስለዚ ኣብ መትከል ብሓንሳብ የለናን ኣብ መርገፅ ብሓንሳብ የለናን በዛ ዝኸልዋ ዘለዉ መንገዲ ከዓ ሕቶ ናይ ህዝቢ ኤርትራ ስለዘይኮነ بمنم تأمر حزب إثراء ونايقبلوا مني كسارة مالتي. سلازي أب حدا مرجز أب حدا بوليتيكا مرجز زي اللها من سلاء حزب إثراء كينكا أب تشتشو تحقيفكا تغيد ندها اللها خانك اللها زغيد حيل الناري خانك اللها سغيركا كابتر عزروات بجيسكا أي نمنتاي حدكم من سلاء زي تقبروا أب كندن نحدكم تهارمو إلكا من مسألة تغكل أيكون المال تغكل أيكون إذا تحساس بازي مس أبي تسجعوا مس واحد وراري أصفح فح حيلي تسجعوا زغير حيلي خصاب زغنة كابتي أصفح فح حيلي حجز الله حيلي كتفليو زكاة على يكون يعني تزرع معه أبي أبوتاتنا مثل له مات مس من كم تخيد من غير من مهان كافلت كذبها له مات ስለዚህ ምስ መን ይኸዱለው ንሪኦም ኣለና ነቲ ኣብይ ወይ ከዓ ብልፅግና ዝብሎ ኣይሰማዕናን ንብልለው ማለት ኣይሰማዕናን ወላ ሕጂ በዚ ናይ ማእሰርቲ ጉዳይ ኢልና ሕጂ ኣብ ኢትዮጵያ ዘለው ተኣሲሮም ዘለው ኣሕዋት እንተስተቢልካ ሃብተ እንታይ ይብልለው ማለት እዩ ምእንቲ ቃልሲ ክንብልሲ ወላ እቶም ኣብ ኣዲስ ኣበባ ተኣሲሮም ዘለው ስቕ ዘይንብል ምክንያቱ ትዕድል እንተዳ ንሕና ሕጂ ብዛዕባ ኢትዮጵያ ክፉእ ተዛሪብና ወይ ከዓ ከምዚ ኢሎም ኣሲሮሞም እንተልና እቲ ብኢትዮጵያ ዘለና ዕድል ክንስእን ኢና ዝብሉ ኣለዉ ማለት ደገፍቲ ናይቲ ግንባር ማለት እዚ ፖለቲካዊ ናፅነትካ ሸጥካ መሃብ እዩ ኢልና ንኣምን ንሕና ስለዚ ኣብ ኢትዮጵያ ኣብ ርእሲ ኤርትራውያን ዝግበር ኣብ ልዕሊ ተቃለስቲ ዝግበር ፈፂምና ኣፍና ንልጎም ክንዛረብ የብልና እንተልካ ፖለቲካዊ ናፅነትካ ካብ ሕጂ ጀሚርካ ሸጥካያ ኣለኻ ማለት أبي بزعبا لعلاونتنا إرترا بزعبا عصب إن ده تزاربان كله أي إذا زلا عدل متان كي تملتنا أفنا نعصو انتلكا بكان الصغا بوليتيكاوي ناتنتكا حليفكا ذهبكا وي بوليتيكاوي ناتنتكا دشتكا حيل تخون الله معي إذا حيل الزغا أفتاو خنصرعو زكا لا يكون معي أكلنا يسألا أخوين الله بكا تترأي زلا بأبيت وهابو مبسعتات بقرات بوليتيكاو سلطان زرخبلو عدل تراي زلو امبر ناي حزب إرترا حاليوت حزب إرترا كزلف كله حزب إرترا لونته زدفر زرباتات كزربن كله بصيمو اي ملكتناني እንዳበልካ مخات لمخانو حزب إرترا እንታይ ይብለና ወና ይብሉን ማለት ስለዚህ ንሕና ዞም ግንባር ፈጢርና ዝብሉ ዘለው ኣሕዋት ከም ፈተውቲ ቃልስን ኣብ ቃልሲ ከም ዘለውን ኣይንርእን ኢና ስለዚ ምስኦም ሓቢርና ክንስርሓሉ ንኽእል የለን
ክንቃለሶም እንተዘይኮይኑ እምበር ፈፂምና ምስኦም ዘሎ ሽግር ክፍታሕ እዩ ኢልና ይንኣምን ኢና ምክንያቱ ኣብቲ ዘለዎ መንገዲ ክሳብ ዝቐፀሉ ማለት እዩ ብሓፃራ ብጣዕሚ ፅብቕቲ መዝሙር ናባኻ ወራርን ኣስፋሕፋሕን ኣተሓሳስባ ብልፅግና ሕቶ ህዝቢ ኢትዮጵያ ሕቶ ህዝቢ ኢትዮጵያ እሞ ሰላም ዲሞክራሲ ፍትሒ ብሰላም ወፊርካ ምእታው ኢኮኖሚ ምዕባይ እቲ መሰረታዊ ሕቶ ናይ ህዝቢ ኢትዮጵያ ህዝቢ ኢትዮጵያ ኣብ ከመይ ኩነታት ወዲቑ ኣሎ ምስ ምምፃእ ብልፅግና ኣዝዩ ኣብ ዘንቆልቆለ ሕጂ ድማኒ ንክነብር እውን ኣይኮነን ዶ ተራ ኢትዮጵያዊ ዜጋስ እቲ ዶክተር ማዕርግ ሒዙ ገዛ ክራይ ዘየኽፍላ ደሞዝ እየን ዘለዎ ስርዓት ኣብይ ኣሕመድ ብሰንኪቲ ንሱ ዝውልዖ ኩናት ኣብ ኢትዮጵያ ቆይመን ዝነበራ ትካላት ዝተፈላለያ ኢንዳስትሪታት ንኣብነት ናይ ሽኮር ፋብሪካታት መብዛሕትአን ተዓፅየን ናይ ዕምባባ ፋብሪካታት ኣፍሪየን ኤሮፓ ዝሰዳድማ ኩለን ተዓፅየን ብዙሕ ካብ ስራሕ ዝተማዛበለ ህዝቢ እዩ ዘሎ ስለዚ ህዝቢ ኢትዮጵያ ባሕሪ ምፃልና ባሕሪ መልሰልና ይበለን ሉላውነት ኤርትራ ድፈረልና እውን ኣይበለን እንታይ ደኣ እዩ ብሽም ህዝቢ ኢትዮጵያ ክትነግድ ብሽም ኢትዮጵያ ንጉስ ክትከውን ባሕሪ ከምፃልኩም እየ ኣብዛ ናይ ትማል ፓርላማ ውስጥ እንታይ ኢሉ እቲ ንወደብ ኣገልግሎት ንወደብ እንኸፍሎ ገንዘብ ሲ 3 ክሳብ 4 ክንዲ ናይ ኣባይ ግድባት ከስርሓና ይኽእል እዩ ስለዚ ገንዘብና ኣብኡ ዝጠፍእ ደሎ ዝብል መልእኽቲ ይዘሕልፍ ደሎ እቲ ብኡ ኣትዩ እትጥቀመሉ ዘለኻ ኸ እንታይ ፍርያቱ እሞ ዘይተዓደልካዮ ወደብ ዶ ከይከፈልኩ ክነብር እየ ትብል ኢኻ ስለዚ እቲ ባሕርን ወደብን ኣምፃልና ዝብል ናይ ኢትዮጵያ ጠለብ ኣይኮነን ናይ ህዝቢ ኢትዮጵያ ኣይኮነን ዶ ምስ ኤርትራስ እቲ ኣብ ውሽጢ ዓዱ ዘሎ ኩናት ጠጠው ክብለሉ ካብ ድሮናት ዝቕተለ ሓራሳት ካብ ድሮናት ዝፈናቐል ዘሎ ህዝቢ ንሰምዖን ንሪኦን ኣለና ኢና መዓልታዊ ፀብፀባቶም ንኣብነት ኣብ ክልል ኣምሓራ 4 ሚልዮን ተማሃራይ ናብ ትምህርቲ ክኸይድ ኣይከኣለን ካብ ዝኸፍዕ ዕንወት የለን ኣብ ትግራይ እውን ተመሳሳሊ ኣብቲ ካልእ ኣብ ኦሮሞ እውን ከምኡ ወዮ ከምቲ ናይ ትግራይ ኣምሓሩ ኣብ ፈቐዱ ወፂኦም ሰላማዊ ሰልፍን ካልእን ይገብሩ ስለ ዘየለው እምበር ካብቲ ኣብ ትግራይ ዘጓነፈ እልቂት ዘይነኣስ እልቂት እዩ ዘጓንፍ ዘሎ ኣብ ክልል ኣምሓራ ስለዚ ባሕርን ወደብን ንምምፃእ ብዋጋ ህይወት እዩ ዝደልያ ደሎ እቶም ትማሊ ኣብ ቀይሕ ባሕሪ ዝሃለቁ ደቁ ዘይረስዕ መሊ እዩ ውሕዳት ሓደ ክልተ ደገፍቱ ኣብ ሚድያ ምፅኡ ባሕሪ የድልየና እዩ ከምዚ እንተበለ ናይቲ መላእ ህዝቢ ኢትዮጵያ መምዘኒ ክኾኑ ኣይክእሉን እዮም ናይ መላእ ህዝቢ ኢትዮጵያ መምዘኒ ክኾኑ ኣይክእሉን እዮም ብምንም ተኣምር እሱ ግን ብሚድያታት ኣዋፊሩ ዕጢቑ ባጀት ኣውፅኡ ባሕሪ ዝብል ፕሮፓጋንዳ እናልዓለ እሳ ድማኒ ሎማ ኣባይ ወዲአልኩም ኣለኹ ፅባሕ ከዓ ባሕሪ ከምፃልኩም እየ ስለዚ ሕገ መንግስቲ ቀይርና ንጉሰ ነገስ ናይ ኢትዮጵያ ክኸውን እዩ ዝቃለስ ዘሎ እዚኣ ኸ ኣብ መንጎ ውፁዕ ብዙእ ህዝቢ ኢትዮጵያን ኣብ መንጎ ስርዓትን ዓብይ ጋግ ከም ዘሎ እዩ ዘርእየካ ንሪኦ ኣለና ኢና ኦላ ግንባር ሓርነት ኦሮሞ ብዕልኮ መግለፂ ውፅዩ ልኡላዊ መሬት ኤርትራ
ባሕራ ናህና ይኮነን ንባሕሪ ክንብል ዝዋጋ ኢትዮጵያዊ ክህሉ ይብሉን ኢሎም ሕጂ ኣብ ዝረአዮ ቆላ እኳ እታ ዘይትብፅሖ ኤርትራ መግለፂ እናውፅአ ብዛዕባ ልኡላውነታ ግንባር ብርጌድና ሓመዱ ግን ኣይሰማዕናን ኢሉ ቆላ ዳ ካበይ ሰሚዕዎ መሆም ኢሉ መግለፂ ውፅእ ስለዚ ናይ ቆላ ከምኡ ምባል እንታይ ዝህብ ሓደ ሞራላዊ ናይ ተቃለስቲ ንከምኦም ተቃለስቲ ኣህዛብ ዝወሃብ ደገፍ እዮም ሂቦም እምበር ከይዶም ዓሰብ ኣይተሓዞ ኢሎም ክዋግኡልና ይኮኑ ግን ካብ ሓደ ተቃላሳይ ፍትሒ ደልዩ ዝቃለስ ዘሎ ሓይሊ ብተመሳሳሊ ንከምኡ ውፅእ ኢሉ ዝኣመነሉ ህዝቢ ዝህቦ ዘሎ ሞራላዊ ደገፍ እዩ ትርጉሙ ከዓ ኣብ ህዝቢ ኤርትራ ኣዝዩ ዓብዪ ኣብ ቀደም እውን ግንባር ሓርነት ኦሮሞ ብሕቶ ናፅነት ህዝቢ ኤርትራ ፍጥር ክብል ከም ፖለቲካዊ መርገፁ ዝወስዶ ዝነበረ እዩ ስለዚ ኣብይ ኣሕመድ ናይ መን ህዝቢ ድምፂ ሰሚዕ እዩ ብሓደ ኣምልሰልና ተባሂሉ ወይ ከዓ ወሪድካ ሓዘልና ተባሂሉ ኣብዚ ብንጹር ክንርድኦ ዘለና ስርዓት ኣብይ ኣሕመድ ፖለቲካዊ መፈጠሩ መበቆሉ ገባቲ ወራሪ ዓማፂ ፖለቲካዊ ስልጣን ክሕዝ ዘኽኣሎ ብዓመፅ ናይ ህዝባዊ ናዕቢ ተበሊፁ እዩ ስለዚ ከዓ ናቱ ሕልሚ ምፅእ ምስ በለ ኣብ ፓርላማ ዘፍለጦ ባዕሉ እዩ ኣደይ ሳልሳይ ንጉስ ክትከውን ኢኻ ኢላት እኒያ ህፃነይካ ከምኡ ክኸውን የተመንየ ዓብየ ኢሉ እዚ ሓልሚ እዚኣ ንምትግባር ይቃለስ ኣሎ ስለዚ ህዝቢ ኢትዮጵያ ሕልሚ ባሕርን ድሌት ባሕርን እንተዝነብሮ ኣብ ውሽጡ ከዓ ፀገማት እንተዘይነብሮ ብንጹር ናይ ህዝቢ ሕቶ እዩ ንበልና ህዝቢ ከምኡ ዝብል ሕቶ ኣየልዓለን ባሕሪ የድልየና እዩ ዝበለ እውን የለን ንሱ ግን ንዕኡ ዝመስልዎን ካልኦት መሳርሕቱን ናይ ብልፅግና ኣዋፊሩ ባሕሪ የድልየና እዩ ብዘይ ባሕሪ ክንነብር ኣይንኽእል ኢና ኤርትራ ልኡላዊት ሃገር እያ ኢትዮጵያ ካብ ብዘይ ባሕሪ ልኡላዊት ክትከውን ኣይትኽእልን እያ እንታይ ማለት እዩ ኢትዮጵያ ባሕሪ ምስ ረኸበት ጥራሕ ልኡላዊት ሃገር ትኸውን ኢትዮጵያ እኮ ኣብ ግዜ መግዛእቲ ጥልያን ኣፍ ደገ ባሕሪ ኤርትራ ተጠቂማቱላ ኣይትፈልጥን ስለዚ እቲ ንጹር ሓቂ እንታይ እዩ 30 ዓመት ወይ 17 ዓመት ብዘይ ባሕሪ ናይ ኤርትራ ነይሮም እዮም እቲ ዝርአ ምዕባለ ዘርኣይሉ እውን ኣብዚ ግዜ እዚ እዩ ባሕሪ ምህላውን ዘይምህላውን ናትካ መሰረታዊ ናይ ኢኮኖሚያዊ ዕብየት መሰረት ኣይኮነን ደገፌታ ኣለዎ እንተሃሊካ እንተዘይሃሊካ ግን ከምቶም ካልኦት ኣህዛብ ዓለም ዝተውሓተ ናይ ንግዲ ልውውጥ ብተመጣጠነ ዋጋ ካብ ከባቢኻ ንክትጥቀም ዘኽእለካ ሓጊኻ ትኽተል እዚ ከዓ ምስ ኩሎም ጎረባብቶም ኢትዮጵያ ከምታ ቅድሚ ሕጂ ኣብ ግዜ መለስ ብኬንያ ብሶማልያ ብጅቡቲ ብኤርትራ ብሱዳን ኩሉ ኣፍ ደገ ባሕርና እዩ ዝበላ ሰላማዊ ምድግጋፍ ብዘርኢ መገዱ ናይ ዕዳጋ እንካን ሃባን ብምግባር ጥራሕ እዩ ነቲ ሃገር ናይ ምዕባለ መገዲ ክኸፍተላ ዝኽእል ብኩናት ግን ዋጋ ሂወት ናይ ደቂ ሰባት ንነባሪ ኩናት ዝተፈላለየ መልክዑ ሕጂ ዝተፈላለየ ዕጥቅን ስንቅን ረኺቡ ወላ እውን ልዕልና እንተርእዩ ኣብዚ ኩናት እዚ ወላ ልዕልና እንተርእዩ ክሳዕ መዓስ ይነብረላ ክሳነት ዘይብላ ኢትዮጵያ ትነብር ኤርትራዊ ዝተፈላለዩ መልክዑ ክዋግኦ እዩ ሕጂ ዋላ ኣባና እውን እንታይ ይድረ ዘሎ ገለገለ ሕልንኦም ዝዕረጉ
ናይ መላእ ናይ ሕብረተሰብ ናይ መጻኢ ወለዶን መጻኢ ጉዳይ ኣብ ኢዶም ከም ደሎ ገይሮም ዝርዩ እዚ ባሕሪ እንታይ ተጠቂምና ሊና እንታይ ዓሳ በሊዕና ሊና ወላ ይኺድ ባሕሪ ኩናት የድልየናኒ ኩናት ስለዝደለኻዮ ኮንካ እንትውልዖ ኩናት ዝመጽእ ስለዝደለኻዮ ደይኮንስ ካብ ደርባዊ ረብሓታት ተበጊሱ ዝመጽእ ናይ ወጻዕን ጨቋንን ባህሪ ስለዚ ኣብ ዓለም ኩናት መምስ ደርባዊ መበቆልካ ዝፍጠር ሽግር እዩ ንናኮ ድፈላለየ ኣብ መንጎ ስርዓት ይግደፍን ኣብ መንጎ ብልጽግናን ዘለዉ ኣፈላላይ ኣብ ሕቶ ኤርትራ እንታይ ከም ዝመስሉ ንዓና ንብርጌድ ንሓመዱ እኮ ፈላልይና በዛ ምክንያት እዚኣ እዞም ተቃለስቲ ናይ ብርጌድ ንሓመዱ ብጾትና ኣብ ዕጥቅን ወተሃደራዊ ኣተሃላልዋን ዘለዎ ቦታ እንተንነብር ቀደም ወቂዖምና ኣለዉ እንታይ ንምግባር ዘረባ ኣብይ ኣሕመድ ንዘይምዕባር ንኣብይ ኣሕመድ ተቃዊምኩም ኢሎም ወቕዑኻ ከምኡ ኢና ንርኢ ዘለና እኮ ብዘረባ ወቅዑና ኣለዉ ብዓይኒ ብረትን ሕግን ተዝህሉን መውቅዑ ስለዚ ወራሪ ኣተሓሳስባ ናይ ኣብይ ኣሕመድ ንህዝቢ ኢትዮጵያ ብምንም ተኣምር ኣይውክሎን ህዝቢ ኢትዮጵያ ድማኒ ሕቶ ባሕሪ ይኮነን ሕቶ ሰላም ሕቶ ወፊርካ ምእታው ብሰላም ሕቶ ዲሞክራሲ ሕቶ ሰናይ ምምሕዳር ኣብ ቅድሚኡ ዓዘቕቲ ናይ ሽግር ኮይኑዎ ኣሎ ኣዲስ ኣበባ ሕምምቲ ካብ ጎንደር ንኣዲስ ኣበባ ኣብ ዘይትኸደሉ ኣብ መገዲ ትሞተሉ እኳ እዩ ዘሎ ኢትዮጵያ ሎም ባዕሎም ዝገልፅዎ ዘለዉ ኣብ መገዲ ትዕገት ዓሚማ ኣብ መገዲ ትመውት ሪፈር ተባሂሎም ሕሙማት ንኣዲስ ኣበባ ከይኣትዉ ይኽልከሉ ኣብ ፓርላማ ተጠሊዖም ትማል ሓጅቶሞ ኣዳናጋሪ ባህሪ ኣለዎ ኣዳናጋሪ መልሲ ኣለዎ ተሃዲድን ምፍርራሕን ኣለዎ ወላ ነቲ ፓርላማ እውን ብከምኡ መገዲ ይመሊሱ ስለዚ ናይ ብልፅግና ወራሪ ኣተሓሳስባ ናይ ህዝቢ ኢትዮጵያ ወራሪ ባህሪ ኣይኮነን ህዝቢ ኢትዮጵያ ምንም ረብሓ ይብሉን ካብ ወራር ህዝቢ ኢትዮጵያ ምንም ረብሓ ይብሉን ካብ ብሓይሊ ኣፍ ደገ ባሕሪ ምድላይ እሱ ብሰላም ወፊርካ ምእታው ኣብ ዓዱ ብሰላም ምንባር እዩ ዝመርፅ እዚኣ ኣሕፅረልካ ብጣዕሚ ፅቡቅ ሓወ ነፅራፍ ብዝኾነ ዳርጋ ኩላ ኢልዋ እንድዩ መዝሙር ሓንቲ ገደፈን መታን ከይጫረቶ ኢሉ ኣይገደፈለይኒ ኦኬ ብዝኾነ ክልተ ነጥቢ ኣብዚ ኣነፂረ ክኸይድ ዘለኣነ ሓደ መጀመርያ ወራሪ ኣተሓሳስባ ዘሎ ህዝቢ የለን ስለዚ እዚ ናይ ሰልፊ ብልፅግና ወራሪ ኣተሓሳስባ ናይ ህዝቢ ኤርትራ ናይ ህዝቢ ኢትዮጵያ ሕቶ እዩ ኢልካ ክትርኢ ትኽእል ኢኻ ማለት ሓደ ህዝቢ እንታይ እዩ ዝደሊ ህዝቢ ኩሉ ዝኾነ ህዝቢ ማለት ዝኾነ ህዝቢ ተን መዝሙር ክጠቕሰን ፀንሐ ሰላም ዲሞክራሲ ምዕባሌ ቁጠባዊ ረብሓ ሓቢርካ ምዕባይ ሰናይ ጉርብትና እዩ ዝምነ ማለት እዩ ዝኾነ ህዝቢ እዚ ናይ ህዝቢ ኢትዮጵያ ሕቶ እዩ እዚ ናይ ህዝቢ ኤርትራ ሕቶ እዩ ማለት እዩ ካልኣይ ነገር ኩናት ኣብ ክልተ መቂልና እንተሪኢና ይፅቡቅ ኩሉ ግዜ እቲ ሓቂ እውን ንሱ እዩ ማለት እዩ ወላ ደርፊ ናይ የማነ ማርያ እንተሪእናስ ሓደ ግዜ ኩናት ሰላም ይምፅእ ይብል ማለት እዩ ስለዚ ኩናት ኣብ ክልተ ኢና ንመቕሎ ንሕና እቲ ሓደ ቁኑዕ ኩናት እቲ ሓደ ዘይቁኑዕ ኩናት ማለት እዩ ሕጂ ንሕና ኣንፃር ይግደፍ እንገብሮ ኩናት ቁኑዕ ኢልና ንኣምን ስለምንታይ ነቲ ህዝባዊ ሕቶ ንምምላሽ እንገብሮ ተገዲድና እንገብሮ ኩናት ስለ ዝኾነ ማለት ይግደፍ ከዓ ኣንፃርና ዝገብሮ ኩናት እንተኮይኑ ከዓ ካብ ዲክታቶርያዊ ባህሪ ዝብገስ ፀረ ህዝቢ ዝኾነ መስመር ዝብገስ ነቲ ናይ ህዝቢ ሕቶታት ንምጭፍላቅ ዝገብሮ ኩናት ምዃኑ ንኣምን ማለት ሕጂ
أبي أنت مسيو حجنا أمنت بتنسو زكايدو زي كنا كينات قون الحزب إيرترا نفسن لو نتن مكل خالص جورو كينات كا فتحاوي يقول مالتي بعابي يجن حجي كلهم ديكتاتورات مالتي كينات سلمنتا يوم زغبرو انتلنا حدا بحرياتهم سلو زغوني بحرياتهم كومي صار حزب زغونه بحريات صارزالو كلاي ነገር ካ كينات እንዳፈጠር ካነቲ ተባራሪ ዝغونه حቶታት ናይ ህዝቢ ኤርትራ ምዕፋን የምትቆምሉ ማለት ስለዚህ ድሕር ናጽነት እዚ ኩሉ ህዝባዊ ግንባር ወይ ካዚ ይግለፍ ዝወልዖ ኩናት እንተሪእናዮ ዕድመ ስልጣኑ ንምንዋሕ ናይ ህዝቢ ሕቶ ንምጭፍላ ዘካይዶ ኩናት ይነሩ ማለት እዩ ምክንያቱ ህዝቢ ኤርትራ ኣብ ኩናትን ኣብ ወረረ ኩናትን ክነብር ንሱ ከዓ ዕድመ ስልጣኑ ብኣከናውሕ እዩ ክገብር ፀኒሑ እዚ ኣብ ኤርትራ ዘሎ ስርዓት ሕጂ እውን እዚ ኣብ ኢትዮጵያ ዘሎ ሰልፊ ብልጽግና ናብ ኤርትራ ገጹ ኩናት ክገብር እንተደልዩ በቲ ሕጂ ዝገብሮ ዘሎ ፕሮፓጋንዳ እንተሪእናዮ ካብ ኣስፋሕፋሕን ወራርን ኣተሓሳስባ ዝብገስ ምዃኑ ዘጠራጥር የብሉን ማለት እዩ ስለዚ ከይዱ ከዓ ይሕጂ ኣብይ ከምኡ ክገብር እንተፈቲኑ እቲ ልዕላውነቱ ዝተደፍረ ህዝቢ ስቕ ኢሉ ክርኢ ይኮነን ስለዚ ህዝቢ ኤርትራን ህዝቢ ኢትዮጵያን ኣብ ቀጻሊ ኩናት ክነብሩ ዘግብር እዩ ማለት ወላ ኩናት እንድሕር ጀሚሩ ናይ ሓደ ልዕላውነት ክህሉ ይኽእል ንግዚኡ ግን ሰላም ዝህብ ኣይኮነን ማለት ወላ ኣብይ ንዓሰብ ሒዝዋ ብሰላም እውን ክትጥቀመላ ኣይክእልን እዩ ብዝኾነ ግን እዚ ክልቲኡ ህዝቢ ኤርትራን ህዝቢ ኢትዮጵያን በቲ ዝሓለፈ ዝምድናታቱ ተበቲኹ ቁጠባዊ ረብሓታቱ ተበቲኹ ጽቡቕ ጉርብትንኡ ተበቲኹ ንብዝዊሕ ዓመታት ዝቐጸለ ኣብ ክንዲ ትፈትሕ ክልቲኡ እንደገና ኣብ ዳግማይ ኩናት ክኣቱ ምግባር እዩ ማለት እዩ ካብቲ ኩናት ከዓ እንታይ እዩ ዝርከብ ይሕጂ ኩናት ዘረጋግፀልና ነገር እንተልዩ ሃብቲ ዕንወ ጥራይ እዩ ማለት እዩ ካልእ የለን ስለዚ መዓት ህዝቢ ኢትዮጵያ ኣብ ድኽነትን ኣብ ልመናን እንዳሃለዎ እንከሎ መሊሱ ቁጠባ ናይ ኢትዮጵያ ናብ ዝኸፍአ ገጹ ክኸይድ እቲ ድኽነት ከዓኒ ክዓሞቕ እቲ ጥሜት ከዓ ክዓሞቕ ዝገብር እዩ ማለት እዩ ኣብ ኤርትራ ትብደር ኢኻ ብተመሳሳሊ ውፅኢቱ እዩ ማለት እዩ ስለዚ ብኢግለፍ ዝለዓል ኩናት ናይ ህዝቢ ሕቶ ኣይኮነን ምክንያቱ ህዝቢ ኤርትራ ወራሪ ባህሪ ስለ ዘይብሉ ከም ህዝቢ ብኢትዮጵያ ዝለዓል ኩናት እንተሃልዩ ከዓ ህዝቢ ኢትዮጵያ ወራሪ ባህርን ኣስፋሕፋሒ ባህርን ስለ ዘይብሉ ናይ ህዝቢ ኢትዮጵያ ሕቶ ክኸውን ኣይክእልን ማለት ሕቶ ናይ ህዝቢ ኢትዮጵያ እንተዘይኮይኑ ንምንታይ ህዝቢ ኢትዮጵያ ኣብ ፓርላማ ክንጭብጭበሉ ንሰምዖ ፀኒሕና ዶክተር ኣብይ ንምንታይ ክቃወሙ ከዓ ዘይንርኢ ዘለና ነቲ ህዝቢ ፅቡቅ ሕጂ ድሓን እዚኣ ድሕሪ ምባለይ ስለዚ ፍጹም ህዝቢ ኢትዮጵያ ኣስፋሕፋሒ ዝኾነ ወራሪ ዝኾነ ባህሪ የብሉን ከም ህዝቢ እዚ ናይ ኣብይ ሕቶ ንምንታይ ዕላማ እዩ እንተልና ሓደ ካብ ፖለቲካዊ ባህርያት እዩ ዝብገስ ክልተ ከዓኒ ዕድመ ስልጣኑ ከናዋሓሉ ዝኽእል ዕድል ስለ ዝህሉ ማለት ሕጂ መቸም እዚ ፓርላማ ናይ ኢትዮጵያ እንተሪኢኻ ምንጭብጫብ ተኮይና ሳብዚኣ ጥራይ ኣይኮነን ዘንጨብጭበሉ ኣብ ህዝቢ ኢትዮጵያ ዝበፅሖ ፃዕኮ ብዙሕ እዩ ንሪኦ ከለና ማለት ትማልኮ ህዝቢ ትግራይ ኣብ ህዝቢ ትግራይ ዝኩሉ ኩናት ክስንዘር ከሎ ከየጣጣዕ ነይሩ እዚ ፓርላማ እዚ እንታይ ሓድሽ ነገር ኣለዎ ማለት ሕጂ እቲ ፓርላማ መሳርሒ ናይ ኣብይ ኮይኑ ምህላው ንህዝባዊ ሕቶ ገዲፉ ንናይ ኣብይ ስልጣን ንምንዋሕ ዝተቐበለ ፓርላማ ምዃኑ ክንፈልጥ ክንክእል ኣለና ማለት ካልእ ህዝቢ ኢትዮጵያ ዘይቃወሙ መቸም እቲ ዝቃወም ኣሎ ወላ ብንኡስ ዓቕሚ ይኹን ማለት ገሊኡ ከዓ ሃብተ ናብራ መሪርዎ ኣብ ስቃይ ዘሎ ህዝቢ ማለት
ካልካ تعفنا مهلاون ኣብ ግምት ንውሰድ ማለት እዩ ስለዚ ብኻልእ ኣዛርባውን ፕሮፓጋንዳ ናይ ኣብይ ዝነፍሑ ኣበል እንዳተዋህቡ ህዝቢ ይድግፈሎ ተባሂሎም ኣብ ፈቆዶ ፕሮፓጋንዳ ዝውዕሉን ምህላዎም ኣብ ግምት ንውሰድ ማለት እዩ ብሓፈሽኡ ግን ህዝቢ ኢትዮጵያ ኣብ ድኽነት ዘሎ ሕብረተሰብ መመሊሱን ኣብ ድኽነት ዝተደቑሰ ሕብረተሰብ ክሳብ ክንዲ ዝኣክል ጉዳይ ክቃወም ዝኽእለሉ ዕድል ኣሎ ዶ ሕጂ እንተልካ ብፍላይ ድሕሪ ናይ ኩናት ናይ ትግራይ ህዝቢ ኢትዮጵያ እቲ ዝኸፍአ ናብ ዝኸፍአ ቁጠባዊ ቅልውላው ይወዲቑ ማለት እዩ ስለዚ ካልኣይ ነገር ከዓኒ ክቃወሞ ዝኽእል ዕድል ዝረኸበ ኣይኮነን ማለት እዩ ስለዚ እዚ ኣብ ግምት እቲና ብዝኾነ ግን ህዝቢ ኢትዮጵያ ስተንደልየን ፍልጣት እየን ሰላም ይደሊ ዲሞክራሲ ይደሊ ቁጠባዊ ምዕባለ ይደሊ ማሕበራዊ ግስጋሴ ይደሊ ፅቡቅ ዝምድና ይደሊ እዚ ናይ ዝኾነ ህዝቢ ባህሪ ማለት ናይ ዝኾነ ህዝቢ ስለዚ እዚ ሕትኡ ይኮነን ብዓብዩ ከዓ ስለምንታይ እዩ ኣርባሓ ዘይከውን እንተልና እዚ ኩናት እዚ ድሕሪ ተጀሚሩ ብዙሓት መንእሰያት እዩ ዝበልዕ ማለት እዩ ካብ ህዝቢ ኢትዮጵያ መዓት መንእሰያት ካብ ህዝቢ ኤርትራ መዓት መንእሰያት ምስኡ እውን ትግራይ እውን እትዎ ምእታዊ ተርፎን ማለት እዩ ስለዚ ከይዱ ዕንወት እዩ ማለት እዩ ጥራይ ንሱ እውን ኣይኮነን ሕጂ ሃብተይ ኣብይ እንተ ደኣ ኩናት ጀሚሩ መቸም ንሪኦ ኣለና ፅልኡ ቀሊል ኣይኮነን ገሊኦም ብኢኣዙር ኣብዚ ኩናት እዚ ክኣትዉ ምዃኖም እውን ክፍለጥ ክኽእል ኣለዎ ማለት እዩ በዓል ስዑድያ ኣለዋ በዓል ግብፂ ኣለዋ በዓል ኢማራት ኣለዋ ኮታ ነናቶም ጉሩብ ሒዞም እዚ ኩናት ክቕፅረሉ ዝኽእል ዕድል ምህላው እውን ኣብ ግምት ንውሰድ ማለት እዩ ስለ ዝያዳ ዕንወት ይኸውን ማለት እዩ ብዝኾነ ግን ብዓብዩ ህዝቢ ኢትዮጵያ ኩናት ተመንዩ ኣይፈልጥን እዩ ኩናት ወራሪ ኣተሓሳስባ የብሉን ኣብዚ ግን ሕጂ ገለገለ ደለይቲ ፍትሒና ዝብሉ ገለ ምድንጋር ስለ ዘሎ ከነብርህ ክንግደድ ኢና ማለት ገሊኦም ኢትዮጵያ እኮ ክጥቀምሉ መሰል ኣለዎም ግቡእ እዩ ንሕና ንረብሕ እምበር ንሶም እንታይ ጉድኡ ወይ ከዓ ብፍላይ ገለ ካብ ግንባር ብርጌድ እናሓመዱ ትሰምዖ ነገር ኣሎ ኣክሰስ እዮም ሓጂቶም እምበር ዋንነት ኣይኮነን ከዓ ዝብሉ ኣለዉ ማለት ንሕና ኣክሰስ ምሕታት እንተኮይኑ ሃብተ ኤርትራውያ ንኽእል እየ ዝኣምን ማለት ክልምኖም مش كان ما تشاءلهم زي كونس كل منهم حجي ولا يكون باسسي ባህርያዊ ኒ ዋነቱ ናይ ኤርትራ እዩ ኣገልግሎቱ ተወሲድና ግን ናይ ኢትዮጵያ እዩ ማለት ምክንያቱ ኣብ ኤርትራ ክንደይ ህዝቢ ኣሎ ወላ 5 ሚልዮን ወላ 6 ሚልዮን ወላ ማለት ኣብ ኢትዮጵያ ክንደይ ኣሎ 130 ሚልዮን ስለዚ እዚ በቃ ጭቡጥ ዝኾነ ዕዳጋ ናይ ኤርትራ እዩ ማለት እዩ بودب زركب ربح الله ترمخاين كمالسا هوتيلات الله ترمخاين كمالسا صقاتات الله سراح الله بزح ነገር አለው ማለት ምስቱ ብዙحም ክትሪኦ ከለኻ ትናቶም ጠለብ ብዙح ስለ ዝኸውን ትረብሕ እምበራይቱ ጉዳን ማለት እዩ ስለዚህ ትሕቶ ናይ ኢትዮጵያ ንሕና ኣክሰስ ክንረክብ ይግባአና እንተኮይን ፀገም ይብልና ንሕና ዓሰብ ግን ብታሪክ ብባህሊ ዋንነት ናይ ኢትዮጵያ ይዝብል ግን ቁብል ኣይኮነን ማለት ካልኣይ ነገር እዞም ኢትዮጵያ ኣክሰስ ጥራዮም ዝሓቱ ዘለዉ ገይሮም ኢሎም ዝገልጹ ደጋጊሞም መግለፂ ናይ ኣብይ ይስምዕዎ ማለት ወይ ከዓ እዝኖም ዓፅዮም ክሰምዑ ይደልዩ ኣለውን ማለት ብኸል ኣዛርባ ኣነ ብቐዳማይ ኢለ ነይረ ኣነ ብኣብስ ሕጉስ ወይ ድማ ደስ ይዝብለኒ ኢለ ስለምንታይ ግልፂ ስለ ዝዛረብ ማለት ኣብስ ተሓቢኡ ዝገብራ ነገር እውን የብሉን በቃ ግልጽ ወላ እንታይ ኢሉ እዚ ሕቶ ናይ ባሕሪ ክንፈርሖ ዘለና ኣይኮነን ኢሉ ማለት ገለ ፖለቲካዊ ሓይልታት ናይ ኤርትራ ግን ነቲ ኣብይ ዝብሎ ዘሎ ይፈርሕዎ ማለት ሓደ ካብኦም ግንባር ብርጌድ ንሓመዱ ማለት ነቲ ኣብይ ግልጽ ክንዛረበሉ ኣለና ክንፈርሖ የብልናን ዝብል ኣይ እቶም ኤርትራውያን ኢና ንሕና ምእንቲ ህዝቢና ንቃለስ ኣለና ዝብሉ
نتا أبي زبلا أي كنعتي كونتم كبلي كلنا مناتو بوليتيكا وناصنت يبلون بزغنا جنا في قداي كملس من بزح كي يحتوق مناتو أبي مزور من بزح سلازبله حتى حزبي إثيوبيا فلسم ويكا زي أصفحفاحي ورارز هنا التحساسبة حتى حزبي إثيوبيا كوينو أي فلتن حتى حزبي إثيوبيا فلوتي معي نايزغنا حزب حتى فلوتي معي حتى حزبي إرترا فللي يقولون سلام ديمقراطي فتحي معرنت كتوا قسقاسي صبوا قربتنا يستمع كل حزبي لازم بزي أن تودعنا يا حيش زي ناي ديكتاتورات بحر خاء كل زي كينات مقانو كنفلت كنكرر لنا سلازي حزب خاء ببهرياتو أصفحفاحي ورارو خوينو سلازي فلت حزبنا حزب إثيوبيا حتى إلنا هنا أمطنو خلاي مثلا يا طعمي صبغتي مزمور من الوقت بشكل هلو كحاسير قال ملكت زلو خوينو سمعني مبر نايلو ما عاد صنحتن بزيات ودا اخوا صبغتي هذا الامنه لني أنا ودي بطعم صبغ 100 ثانيه حرايمو بقى انا لما عاد نبرت الناس اني حتى بزيا كنودا بوغن مزمور ون فرقليتي زلو مثلا يبزحنا غزيخا بلعنا لك سوري زخبركم زخبركم سمعت انت قتاتلتنا يرير سري نايلو ما عاد نبرت الناس اني حتى زيا تمثل سلازي نبكالي خباص حكا شير لايك هيترسعيهم قرني لي كبرات حوات درجة فرقليتي وقال لهم تجيزي نحنا سماما نحنا ون يقدلنا هابته العغان سمعت خام كلهم نتوم بقوم نجر كسمعنا زدليو وحدات كاني مسكنا نقرب معه يا طعمي صبو لا لزغونه يكون ابزي زسند سنديو نحورو ناي حزب يترا سنديو دحر كا اتي اب يوتيوب زقصر وسن كون غير تي فيو اب يوتيوب زريو ابا فيسبوك زريو اب شير نغبرون كل سبون شير زغبرو حجا اب وسابون شير زبلو والله سلازي بزغونه يكون نحنا اتي كنبلو زلونا اب غزين اب اوانون حلافنتاو ترانا خنواصع كنبل انتس كنمر انتس مرقص كنوسد انتس حبرتا خنهب زلونا يبزح حد قدسنا ولا 10 سب نمهر اخيبا اب امريكا زويرم دحان تغيرو تتباهيلكو 400 500 كساب شح يكو اخيبا زغبر سلازي جيس ابنا ود باقر دينا زرا انا شو منتشح زخونا بحانت غزي امبر كومنتاتر اي فلتني سلازي زخونا يكون تغبرو يوحد يبزح حساب كان دا زرا اخا تخيد اتي سمع اخا كندا اخا مسكالوت كقلل خيليو سلازي خم እንዳበለ ዘገድሰና ይኮውን ይሁን ደለ ነቲ ቁጽሪ ምብዛሕ بزغونه نوح يزكمه قريتا قني لي دقيمه سلازي زنبرتنا صانحت نزيات مثل السلام معلتي مرحبا راي